በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ኣገልግሎት፣ ግዜኹምን ስራሕኩምን ኣወሃሂድኩም ብትብዓትን ብኣንቃዕድዎን ትከታተልዎ ዘለኹም፣ ርሕሩሕ ፈጣሪና ኣበሳናን በደልናን ዕሽነትናን ክፍኣትናን ከይጸብጸበ፣ ክሳብ እዚ ሰዓት እዚ ብደሓነ ሰላም ዓቂቡ፣ ኣብዚ ቅዱስ ጉባኤ ክንሳተፍ ቅዱስ ፈቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ዝኸበርኩም ህዝበ እግዚኣብሔር፣ ንዓኻትኩም ነቶም ግዜኹምን ስራሕኩምን ኣወሃሂድኩም ብትብዓትን ብኣንቃዕድዎን ትከታተልዎ ዘለኹም ከኣ፣ ቅድስቲ ቤተ ክርስቲያን እቲ ብሕቡእ ዝርኢ ብሕቡእ ዓስብኹም፣ እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚኣብሔር፣ ንዓይ ነዚ ጉባኤ ዝኸውን ህያው ቃሉ ኣብ ኣንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹልና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጡሕ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣብ ዝሓለፈ ጉባኤና ከም ፍቓድ እግዚኣብሔር ዝረኣናዮ፣ ፍርሃት እግዚኣብሔር ንጹህ እዩ፣ ንዘለኣለም ይነብር ኣብ ዝብል ኣርእስትና፣ ፍርሃት እግዚኣብሔር ማለት እንታይ ማለት እዩ ዝብል ንኡስ ኣርእስቲ ርኢና ነርና። እዚ ካብ መዝሙር ዳዊት ምዕራፍ 19 ቁጽሪ 9፣ መልሲ ናይ ኣርእስትና፣ ፍርሃት እግዚኣብሔር ንጹህ እዩ፣ ንዘለኣለም ይነብር። እግዚኣብሔር ፍርሃቱ ምስ ምሕረቱ ተተሓሒዙ ባህርዩ ምዃኑ፣ ንዘለኣለም ከኣ ከም ዝነብር ከም ፍቓድ እግዚኣብሔር ርኢና። ሎሚ ከም ፍቓድ እግዚኣብሔር ንሪኦ ከኣ፣ ብምሕረት ዝፍራሕ ኣምላኽ፣ ብምሕረቱ ዝፍራሕ ኣምላኽ ዝብል ንኡስ ኣርእስቲ ኢና ክንርኢ። ደጊመ ኣብ ጸሎትኩም ክትዝክሩኒ፣ ኣብ ጸሎትኩም ትዝክሩኒ ከኣ እቲ ኣባይ ዘሕድሮ ህያው ቃሉ ንድኹም ዘበርትዕ፣ ንዝጠፍአ ዝመልስ፣ ንዝተረረ ትሕት ዘብል፣ ተስፋ ንዝቖረጸ ተስፋ ዝኸውን ህያው ቃሉ ነዚ ጉባኤ ዝኸውን ስለ ቃሉ ኢሉ ክህበኒ ምእንቲ ኣብ ጸሎትኩም ክትዝክሩኒ ደጊመ እምሕጸን። ኣብ መዝሙር ዳዊት 130 ቁጽሪ 3፣ ኦ እግዚኣብሔር፣ ሓጢኣት እንተ ተጻባጸብካስ ኣብ ቅድሜኻ መን ደው ክብል? ምስ በለ፣ ግናኸ ምእንቲ ክፈርሑኻ ይቕሬታ ምሳኻ ኣሎ እዩ። ሓጢኣት ተትጸባጸብ፣ ሓጢኣት ኣብ ዝሓሰብናዮ፣ ሓጢኣት ኣብ ተዛረብናዮ፣ ሓጢኣት ኣብ ዝሰራሕናዮ፣ መቕጻዕቲ እንተትቐጽዕ፣ ስጉምቲ እንተትወስድ፣ ኣብ ቅድሜኻ ደው ዝብል ዋላ ሓደ ሰብ ኣይምተረኽበን እዩ። ግናኸ እንታይ ኢሉ? ምእንቲ ክፈርሑኻ ይቕሬታ ምሳኻ ኣሎ። ክብሪ ንዝኽሪ ስሙ ይኹን። ምኽንያቱ እግዚኣብሔር ባህርዩ ምሕረት ስለ ዝኾነ፣ ምሕረት ባህርዩ ስለ ዝኾነ፣ ኣብ ማቴዎስ ምዕራፍ 5 ቁጽሪ 44፣ 45፣ በቲ ህያው ቃሉ፣ ንኽፉኣትን ንሕያዎትን ጸሓይ የብርቕ፣ ንሓጥኣንን ንጻድቃንን ድማ ዝናም የዝንም። እግዚኣብሔር ንኽፉኣት ካብ ሕያዎት፣ ንጻድቃን ካብ ሓጥኣን ምፍላይ ስለ ዝጸገሞ ኣይኮነን፣ ንኹሎም ብማዕረ ዘድልዮም ዕለታዊ መግቢ ዝሰርዕ እዩ። ከምቲ ሰማያዊ ኣቦኹም ፍጹም ዝኾነ፣ ንስኻትኩም ከኣ ፍጹማን ኩኑ ክብል ከሎ፣ እቲ ሰማያዊ ፍጽምና ናይቲ ሰማያዊ ኣቦ ክነግር ከሎ፣ ንኽፉኣትን ንሕያዎትን ጸሓይ የብርቕ፣ ንሓጥኣንን ንጻድቃንን ከኣ ዝናም የዝንም። ስለዚ ንዝኣምንዎን ንዘይኣምንዎን፣ ንሓጥኣንን ንጻድቃንን፣ ንኽፉኣትን ንሕያዎትን ብማዕረ ዝምግብ መጋቢነቱ እዩ። ስለዚ እግዚኣብሔር ግን ምሕረት ዝገብር ምእንቲ ብምሕረቱ ክፈርህዎ እዩ። ባህሪ እግዚኣብሔር ክነግር ከሎ ኣብ መዝሙር ዳዊት 103 ቁጽሪ 8 ክሳብ 11 ዘሎ፣ እግዚኣብሔር መሓርን ርሕሩሕን እዩ፣ ንኹራ ደንጓይ፣ ብሳህሊ ድማ ምሉእ። ኩሉ ግዜ ኣይገንሕን፣ ንዘለኣለም ኣይቅየምን። ከም መጠን ሓጢኣትና ኣይገብረናን፣ ከም መጠን ኣበሳና ድማ ኣይፈድየናን እዩ። ሰማይ ካብ ምድሪ ልዕል ከም ዝብል፣ ከምኡ ምሕረቱ ነቶም ዝፈርህዎ ይስልጥን እዩ። ኩሉ ግዜ ኣይገንሕን፣ ንዘለኣለም ኣይቅየምን። ስለ ዘይርኢ ኣይኮነን፣ ስለ ዘይሰምዕ ኣይኮነን፣ ስለ ዘይፈልጥ እውን ኣይኮነን። እንታይ ደኣ ባህሪኡ ምሕረት ስለ ዝኾነ ኩሉ ግዜ ኣይገንሕን። ስለዚ ኸኣ እዩ ልበ ኣምላኽ ዳዊት፣ ሓጢኣት ተተጸባጸብካ ኣብ ቅድሜኻ ደው መን ክብል፣ ግናኸ ምእንቲ ክፈርሑኻ ይቕሬታ ምሳኻ ኣሎ እዩ። ነዚ ምሕረት ዝኾነ ባህሪኡ ኣመንቱ፣ ሰዓብቱ፣ ኣገልገልቱ ክፈልጥዎ ምእንቲ፣ ኣብ ዘጸኣት 34 ቁጽሪ 5 ክሳብ 7 ዘሎ፣ ምስ ሊቀ ነቢያት ሙሴ ክዘራረብ ከሎ እግዚኣብሔር፣ እግዚኣብሔር ከኣ ብደመና ወሪዱ ኣብ ጥቕኡ ደው በለ እሞ፣ ስም እግዚኣብሔር ኣወጀ። እግዚኣብሔር ድማ ብቕድሚኡ ሓለፈ። ኣወጀ ኸኣ እግዚኣብሔር፣ መሓርን ጸጋውን ኣምላኽ፣ ንኹራ ደንጓዪ፣ በዓል ብዙሕ ለውሃትን ሓቅን እዩ። ክሳዕ 1000 ወለዶ ጸጋ ዝሕሉ፣ ዓመጽ ምትሕልላፍ ሓጢኣትን ይቕረ ዝብል፣ ግናኸ ንበዳሊ ከም ንጹህ ዘይርኢ፣ ሓጢኣት ኣቦታት ደኣ ኣብ ደቂ ደቅን ክሳዕ ሳልሳይ ራብዓይ ወለዶ ዝቐጽዕ እዩ። እግዚኣብሔር ክሳብ 1000 ወለዶ ምሕረት ዝገብር ክብል ከሎ፣ ምሕረት እግዚኣብሔር መወዳእታ ዘይብሉ፣ ይቕሬታ እግዚኣብሔር መወዳእታ ዘይብሉ ምዃኑ። ኣብ ወንጌል ማቴዎስ ምዕራፍ 18 ብዛዕባ ምሕረት ክምህር ከሎ፣ ብዛዕባ ይቕሬታ ክምህር ከሎ ጎይታ የሱስ ክርስቶስ፣ ሃዋርያ ቅዱስ ጴጥሮስ፣ "ንሓወይ ሸውዓተ ግዜ ድየ ይቕረ ክብለሉ?" ኢሉ ምስ ሓተቶ፣ ሸውዓተ ግዜ ዘይኮነስ፣ ሸውዓተ ግዜ 70 ኢሉ፣ መወዳእታ ዘይብሉ ምሕረት። እዚ ኸኣ እግዚኣብሔር መወዳእታ ዘይብሉ ምሕረት ስለ ዝገብር፣ ንሕና ኸኣ ኩሉ ግዜ ንዝበደሉና ምሕረት ክንገብር። ምኽንያቱ ከምቲ ሰማያዊ ኣቦኹም ፍጹም ዝኾነ፣ ንስኻትኩም ከኣ ፍጹማን ኩኑ። ኣብ ትንቢት ኤርምያስ ምዕራፍ 33 ካብ ቁጽሪ 6፣ ኣብ ቁጽሪ 3 ሓደ ዓቢ ተስፋ ኣሎ። "ጸውዓኒ እሞ ክምልሰልካ፣ ዘይትፈልጦ ዓብይን ስዉርን ምስጢር ክገልጸልካ እየ" ምስ በለ፣ እዚ ምስጢር እዚ ኣብ ቁጽሪ 6 ክገልጽ ኮ እንታይ እዩ ዝብል? "ኣነ ኸኣ ክሰፋን ክፍውሳን እየ፣ ኣነ ከሕውዮም፣ ብዝሒ ሰላምን ሓቅን ድማ ክገልጸሎም እየ። ንምርኮ ይሁዳን ንምርኮ እስራኤልን ክመልስ እየ፣ ከም ቀደሞም ከኣ ክሃንጾም እየ" ይብል። እዚ ዝብሎ ዘሎ ኤርምያስ ኣብ ቤት ማእሰርቲ ከሎ ናብ ኤርምያስ ዝመጸ ቃል፣ ቃል እግዚኣብሔር ከይትነግረና፣ ቃል እግዚኣብሔር ከይትዛረብ፣ እግዚኣብሔር ከም ዝበለ ከይትብል እናበሉ ኣብ ቤት ማእሰርቲ ኣሲሮም ከለዉ፣ እግዚኣብሔር ግን ብኤርምያስ ገይሩ ናብቶም ኣሰርቲ ኤርምያስ ዝሃቦ ተስፋ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። እቲ ናይ ተስፋ ኣምላኽ፣ "እንሆ ኣነ ክሰፋን ክፍውሳን እየ፣ ኣነ ከሕውዮም፣ ብዝሒ ሰላምን ሓቅን ድማ ክገልጸሎም እየ። ንምርኮ ይሁዳ፣ ንምርኮ እስራኤል ክመልስ እየ፣ ከም ቀደሞም ከኣ ክሃንጾም እየ" ምስ በለ፣ ኣብ ቁጽሪ 8፣ "ኣነ ካብ ኩሉ እቲ ዝበደሉኒ ኣበሳኦም ከጽርዮም እየ። ነቲ ዝበደሉንን ብኡ ኸኣ ካባይ ዝዓለዎን ኣበሳኦም ይቕረ ክብለሎም እየ። ንሳ ኸኣ ኣብ ቅድሚ እቶም ነቲ ዝገብረሎም ዘሎ ኹሉ ሰናይ ዝሰምዑ ኹላቶም ህዝብታት ምድሪ ንስም ደስታን ምስጋናን ንኽብርን ክትከውን እያ። ብምኽንያት እቲ ኣነ ዝህባ ኩሉ ሰናይ፣ ኩሉ ሰላምን ድማ ክፈርሁንን ራዕራዕ ክብሉንን እዮም። ነታ ዓላዊት ቤት፣ ነቶም ዓለውቲ ነገዳት እግዚኣብሄር ምሕረት ክገብር ከሎ፣ እግዚኣብሄር ክፍውሶም፣ ካብ ምርኮ፣ ካብ ስደት፣ ካብ ጼዋ፣ ካብ ባርነት ሓራ ከውጽኦም ከሎ፣ ነዚ ምሕረት እግዚኣብሄር ዝረኣዩ፣ ምኽንያቱ ኣበሳ ናይቶም ህዝቢ ይፈልጡ እዮም፣ ብጽድቆምን ብግብሮምን ከም ዘይኮነ። ነቲ ባሕሪ ጨዲዱ ምድሪ ርስቲ ዘውረሶም ኣምላኽ ገዲፎም፣ ኣብ ጣኦትን ኣብ ርኽሰትን ብምኻዶም እዮም ንባቢሎን ክወርዱ፣ ኣብ ባቢሎን 70 ዓመት ዝገበሩ። ስለዚ ከምዚ እናሃለው፣ ነቲ ዝመሓሎ ኪዳን ዘኪሩ፣ ምሕረት ምስ ገበረሎም፣ ኣበሳኦም ምስ ሓደጎም፣ ካብ ቁስሎም ምስ ፈወሶም፣ ካብ ምርኮም ምስ መለሶም፣ ሽዑ እንታይ ኢሎም? እቲ ነዚ ዝረኣየ ህዝቢ ኢሉ፣ ብምኽንያት እቲ ኣነ ዝህባ ኩሉ ሰናይ፣ ኩሉ ሰላምን ድማ ክፈርሁንን ራዕራዕ ክብሉን እዮም። እግዚኣብሄር ከምዚ ዝገብር ኣምላኽ፣ ምሕረት ዝገብር ኣምላኽ፣ ካብ ምርኮ ዝመልስ ኣምላኽ፣ ካብ ጼዋ ዝመልስ ኣምላኽ፣ ንቑስሊ ዝሰፍፍ ኣምላኽ፣ ንዝተሰብረ ዝጽግን ኣምላኽ ምዃኑ ምስ ፈለጡ እንታይ ኢሉ? ክፈርሁን ራዕራዕ ክብሉን እዮም ኢሉ። ክብሪ ንዝኽሪ ስሙ ይኹን። ስለዚ ኸኣ እዩ ብኣፍ ነቢ ኤርምያስ ኣብ 11 ቁጽሪ 3፣ ታሕጓሱ ኣብ ፍርሓት እግዚኣብሄር እዩ፣ ዓይኑ ከም ትርእዮ ኣይክፈርድን፣ እዝኑ ከም ትሰምዖ ኸኣ ኣይክብይንን እዩ። ስለ ቃላቱ እግዚኣብሄር ዝተመስገነ ይኹን። በቲ ካባና ዝሰምዖ ናይ ሕሊና ከይተረፈ፣ ብኣና ዝሰምዖ ዝፈልጦ ሓሳባት፣ ብኣና ዝፈልጦ ዘረባ፣ ብኣና ዝፈልጦ ተግባር፣ ንሓንቲ ካልኢት እውን ብህይወት ደው ክንብል ዘይንኽእል ህዝብታት ኢና። ስለዚ ኸኣ እዩ ታሕጓሱ ኣብ ፍርሓት እግዚኣብሄር እዩ። ኣበይ? ኣብቶም ብፍርሓቱ ዝፈርሕዎ፣ ተበጃዊ ምዃኑ ፈሊጦም ዝፈርሕዎ፣ ከሓሲ ምዃኑ ፈሊጦም ዝፈርሕዎ፣ ተበጃዊ ምዃኑ ፈሊጦም ዝፈርሕዎ እዩ። ኣብ ዕለታዊ መነባብሮና ካብቲ ንጸላኢ ወይ ንርሑቕ ትፈርሖ፣ ነቲ ፈታውየይ ትብሎ ከይረኽበለይ፣ ኩስቶ ኣማንየይ ከይረኽበለይ፣ ንኹስቶ ኣማንየይ፣ ንኹስቶ ሓወይ፣ ንኹስቶ ሓብተይ ከይብድል፣ ከየሕዝን ኢሉ ካብኡ ዝዓቢ ምፍራሕ የለን። ስለዚ እቲ ኣብ ፍርሓት እግዚኣብሄር፣ ኣብ ምሕረቱ ዝተመርኮሰ ፍርሓት ኣብ ዕለታዊ መነባብሮና እውን ሓደ ሰብ ካብ ስራሕ ከይስጎግ፣ ደሞዘይ ከይቆርጽ ኢሉ ካብ ዘብኩሮ ብኩራት፣ ኣነ እንተብኪረ እቲ ኣነ ክዓሞ ዝግብኦ ክተርፍ እዩ። ኣነ እንተብኪረ እቲ ስራሕ ክብደል እዩ። ኣነ ካብ ስራሕ እንተበኺረ እቲ ስራሕ ክጉዳእ እዩ ኢሉ ዝሓስቦ ሓሳብ ዝያዳ ከም ዝዓዝዝ እዮም ሰብ ሞያ ዝዛረቡ እዩ። ስለዚ ዓይኑ ከም ዝረኣየቶ ኣይፈርድን፣ እዝኑ ከም ዝሰምዐቶ ኸኣ ኣይበይድን። ታሕጓሱ ኣብ ፍርሓት እግዚኣብሄር እዩ። ብኣፍ ነቢይ ሆሴዕ ኣብ ምዕራፍ 3 ቁጽሪ 4 ክሳብ 5 ዘሎ ከምዚ ይብል፣ ደቂ እስራኤል ብዘይ ንጉስን ብዘይ ሓለቓን ብዘይ መስዋእትን ብዘይ ምስልን ብዘይ ኤፎድን ተራፊምን ብዙሕ ዓመታት ክቕመጡ እዮም። ደሓር ደቂ እስራኤል ንእግዚኣብሄር ኣምላኾምን ንዳዊት ንጉሶም ክደልዩ ክምለሱ፣ በተን ዳሕሮት መዓልታት ፍርሓት ናብ እግዚኣብሄርን ናብ ሳህሉን ክመጽኦም እዩ። በተን ዳሕሮት መዓልታት ብፍርሓት ናብ እግዚኣብሄርን ናብ ሳህሉን ክመጽኦም እዩ። ብዙሕ ግዜ ብዘይ ንጉስ፣ ብዘይ ሓለቓ፣ ብዘይ መስዋእቲ ክነብሩ ከለዉ፣ ምሕረት እግዚኣብሄር ምስ ዘከሩ፣ ብምሕረቱ ናብ እግዚኣብሄር ክመጽኦም እዩ። ስለዚ ናብ እግዚኣብሄር ምምጻእ ብሰለስተ ነገራት ምዃኑ ኣብ ማር ይስሐቅ ዝተባህለ መጽሓፍ ናይ ኣቦታት ኣብ ሳልሳይ ዓንቀጽ ዘበኣማን ትሕትና ወምህረት፣ ናይ ሓቂ ትሕትናን ምሕረትን ኣብ ዝብል ኣርእስቲ፣ ሰብ ብሰለስተ ነገር ናብ እግዚኣብሄር ይመጽእ። እቲ ሓደ ብምሕረት ኣምላኽ፣ ምሕረት ኣምላኽ ዘኪሩ፣ ለውሃት ኣምላኽ ዘኪሩ፣ ተበጃዊነት ኣምላኽ ዘኪሩ፣ መጋቢነት ኣምላኽ ዘኪሮም ዝመጹ፣ ካልኣይ ፈሪሖም ዝመጹ እዩ። እዚ ፍርሓት እዚ ከምዚ ክንገልጾ ዝጸናሕና ብምሕረቱ ዝፍራሕ ፍርሓት ዘይኮነስ፣ እዚ ፍርሓት እዚ ካብ መቕጻዕቲ ስጋ ፈሪሆም ናብ እግዚኣብሔር ዝምለሱ እዩ። እቶም ሳልሳይ ከኣ ብተግሳጽ እግዚኣብሔር ዝምለሱ እዮም ኢሉ። እቲ ቀዳማይ ፍርሓት እግዚኣብሔር፣ ብምሕረት እግዚኣብሔር፣ ተበጃውነት እግዚኣብሔር ፈሪሖም ዝመጹ ከም ኣቦና ኣብርሃም እዩ። ኣብ ኦሪት ዘፍጥረት ምዕራፍ 12 እግዚኣብሔር ካብ ዓድኻ ካብ ቤተሰብካ ውጻእ ክብሎ ከሎ እግዚኣብሔር ካብ ፍርሓት እግዚኣብሔር ተበጊሱ እዩ ንእግዚኣብሔር ዝእዘዞ። ናበይ ከም ዝኸይድ ከይፈለጠ ሽዑ ንሽዑ ዓዱን ቤተሰቡን ወጺኡ ንእግዚኣብሔር ክእዘዞ ከሎ፣ እዚ ምእንቲ ክፈርሑኻ ይቕሬታ ኣሎ ዝበልዎ ነዚ ምዃኑ ገሊጽዎ ኣሎ። እቲ ካልኣይ እመኒ እመንገለ ፍርሃት ከመ ኣባ ወቅሪስ ይብል ኣብ መጽሓፈ ስንክሳር ምዕራፍ 11 ጥሪ። እቲ ካልኣይ ከኣኒ መቕጻዕቲ ፈሪሖም ናብ እግዚኣብሔር ዝመጹ እዮም እዩ። እዚ ኣባ ወቅሪስ ዝበሃል ቅድሚ ናብ መንፈሳዊ ህይወት ምእታዉ ኣብ ሓደ ቤተ መኮንን በዓል ስልጣን፣ ልዑል ስልጣን ዘለዎ ዘገልግል ዝነበረ እዩ። ሓደ መዓልቲ ግን ምስ ሰይቲ ጎይትኡ ተሰማሚዑ ካብቲ ገዛኣ ሒዝዋ ክጠፍእ እሞ ብሓንሳብ ክነብሩ ሓሳብ ሓሲቦም ተላዚቦም እዩ። ገና እቲ ተግባር ከይተፈጸመ ከሎ ግን ኣባ ወቅሪስ ራእይ ይርኢ ኢሉ። እቲ ዝርእዮ ዝነበረ ራእይ ከኣ ንሱ ኣብ ቤት ማእሰርቲ ተኣሲሩ፣ ሓደ ዝፈትዎ ዓርኩ መጺኡ፣ "ብምንታይ ደኣ ተኣሲርካ?" ኢሉ ክሓቶ ከሎ ራእይ ይርኢ። "መእሰርየይ ብዙሕ ኣይፈልጥን እየ፣ ግን ምስ ሰይቲ ጎይታይ ከምዚ ከምዚ ተሰማሚዕና ነይርና እሞ፣ ነዚ ምስጢር እዚ ስለ ዝፈለጠ ምናልባት በዓል ቤታ እዩ የእሲርኒ ይኸውን ኢለ ይሓስብ" ይብሎ። እቲ ፈታዊኡ ኸኣ፣ "እሞ ተዋሒሰ እንተውፅኤካስ ናብዚ ሕማቕ ግብሪ ድሕሪ ሕጂ ኣይትምለስን ዲኻ?" ይብሎ። "ጥራይ ኣውፅኣኒ እምበር ናብዚ ሕማቕ ግብሪ እዚ ኣይምለስን እየ" ይብሎ። እዚ ራእይ ክርኢ ከሎ ካብ ሕልሙ ካብ ድቃሱ ይበራበር ማለት እዩ። ስለዚ ነዚ መልእኽቲ እዚ ሓንቲ ንእግዚኣብሔር ትፈርሕ ኣደ ነይራ፣ ከይዱ ምስ ሓተታ፣ እዚ መልእኽቲ እዚ ካብ እግዚኣብሔር እዩ። ስለዚ ነዚ ዝመሓልካዮ መሓላ እንተ ደኣ ዓቂብካዮ እግዚኣብሔር ከዕብየካ እዩ፣ እግዚኣብሔር ምሳኻ ክነብር እዩ። ምኽንያቱ እግዚኣብሔር ናይ ምሕረት ኣምላኽ እዩ። ናብዚ ነገር እዚ ደኣ እንተ ደኣ ተመሊስካ ግን መወዳእታኻ ክባላሾ እዩ ኢላ ምስ መኸረቶ፣ እሞ ኣነ ናይቲ ንጉስ የማናይ ኢድ እየ። ካብዚ ዓዲ፣ ካብዚ ቤተ መንግስቲ ክወፅእ ከጸግመኒ እዩ። ከመይ ገይረ እየ ክወፅእ ዘለኒ ኢሉ ምስ ሓተታ፣ ብትኽታኽ ክዳን፣ ኣረጊት ክዳን ተኸዲንካ፣ ጋሻ ወይ ከዓ ስኡን መሲልካ ውፃእ፣ እግዚኣብሔር ናብዚ ጽዋዓካ ኣሎ ምስ በለልቶ፣ ነዚ ሓሳብ እዚ ሒዙ ካብቲ ቤተ መንግስቲ፣ ካብቲ ዝነበሮ ናይ ክብረት ቦታ፣ ናይ ሽመት ቦታ፣ ናይ ጽጋብ ቦታ ብትኽታኽ ክዳውንቲ ለቢሱ ወፂኡ ንእግዚኣብሔር ብዝመርሖ ኣብ ገዳማዊ ህይወት ኣብቲ ዝዓበየ ደረጃ ካብ ዝበጽሑ ከመዚ ይቤ ኣባ ወቅሪስ እናተባህለ ዝንገረሉ ንብዙሓት ሰባት ንምኽርያት ንስሓ፣ ንምኽርያት ተስፋ ዝኾነ እግዚኣብሔር ብኸምዚ ገይሩ እዩ ጸዊዕዎ። ነቲ ዝጸውዖ እግዚኣብሔር ጸዋዒት ግን ተረዲኡ ኣብ ግብሪ ኣብዒልዎ ኣብ ናይ ቅድስና ቦታ ኸዓ በጺሑ እዩ። ሳልሳይ እመንገለ ተግሳጽ ኢሉ። ወእመኒ እመንገለ ተግሳጽ ዘወረደ ኀቤሁ ለፈጣሪሁ ይትለዓል ስሙ ከመ ሳውል ኢሉ። ሳውል ኢልዎ ዘሎ ሃዋርያ ቅዱስ ጳውሎስ እዩ። ኣብ ግብረ ሃዋርያት ምዕራፍ 9 ካብ 1 ክሳብ 19 ዘሎ ከመይ ኢሉ ከም ዝተጸውዐ፣ እዚ ተግሳጽ እዚ ኸዓ ናብ እግዚኣብሔር ንኽምለሱ ኣፍ ደገ ይኸፍት እዩ። ስለዚ ጎይታ ክረኣዮ ከሎ፣ "ስለምንታይ ትሰጎኒ? ብልሒ ሰይፊ እንተረገጽካ ንዓኻ እዩ ዝገደካ" ምስ በሎ፣ "ንስኻ መን ኢኻ? እንታይ ክገብር ከትደሊ ኣለኻ?" ኢሉ ምስ ሓተቶ፣ "ኣነ እቲ ንስኻ ተሳጉጎኒ ዘለኻ ክርስቶስ እየ። ንዓይ ብምእማን ድሕነት ክረኽቡ፣ ምስ ቅዱሳን ርስቲ ክማቐሉ፣ ካብ ጸልማት ናብ ብርሃን፣ ካብ ኢድ ሰይጣን ናብ እግዚኣብሔር ክምለሱ፣ ኣዒንቲ ልቦንኦም ክትከፍተሎም እልእኸካ ኣለኹ እዩ። ነብሱ ጽቡቕ ገይሩ ስለ ዝፈልጣ፣ ብኸመይ ከም ዝሓለፈ ድሑር ታሪኹ ስለ ዝፈልጥ፣ ነዚ መልእኽቲ እዚ ብኻልኦት ጌርካ ለኣኮ። ምኽንያቱ ኣነ ኣሳጓጉን ቀታልን በዓል ደም እየ። እቶም ዝረኣዩን ዝሰምዑን ይምስክሩ እዮም። እቶም ዘይረኣዩ እውን ወረይ ሰሚዖም እቲ ኣሳዳዲ እቲ ቀታሊ ዝብል ስለ ዘሎ፣ እዚ ብኻልኦት ጌርካ መልእኽትኻ ለኣኽ ምስ በሎ፣ ጐይታ ግን ንዋየ ኅሩየ ረሰይኩከ ከመ ትጹር ስምየ በውስተ ኣሕዛብ እዩ። ኣብ ቅድሚ ደቂ እስራኤል፣ ኣብ ቅድሚ ነገስታት፣ ኣብ ቅድሚ ኣህዛብ ስመይ ክትጸውር ንዓይ ሕሩይ ኣቕሓ ኢኻ እዩ። ስለዚ ብዝኾነ ይኹን ምኽንያት እቲ ኣብ ቅትለት ጐይትኡ፣ ኣብ ቅትለት እስጢፋኖስ ዝወዓለ፣ ኣብ ምስጓግ ኣገልገልቱ ዝወዓለ፣ ኣብ ምፍራስ ቤተ ክርስቲያን ኢዱ ዘዋጣውጥ ዝነበረ፣ በጀካ ብምሕረት ኣምላኽ ብዝኾነ ይኹን ምኽንያት ሕሩይ ኣቕሓ ክኸውን ኣይክእልን። ክብሪ ንዝኽሪ ስሙ ይኹን። ስለዚ ሃዋርያ ጳውሎስ ነዚ ጸጋ እዚ ከስተንትን ከሎ፣ ድሕሪ ኵላቶም ከኣ ንዓይ ቍላዕ ንዝመስል ተራእየኒ። ኣነ ምንኣስ ኵሎም ሃዋርያት እየ። ብዕድመ ኣይኮነን፣ ብመዓርግ ኣይኮነን፣ ብኣበሳ እዩ። ኣነ ምንኣስ ኵሎም ሃዋርያት እየ። ነታ ቤት ኣምላኽ ስለ ዘሰጓግክዎ ኸኣ ሃዋርያ ክስመ ኣይግብኣንን እዩ። እንተኾነ ሃዋርያ ክስመ ዘይግብኣኒ ክነስስ ብጸጋ ሃዋርያ ኾንኩ እዩ። እቲ ዘለኽዎ ብጸጋ እየ ዘለኽዎ እዩ። ክብሪ ንዝኽሪ ስሙ ይኹን። እዚ መገዲ ኸኣ ሓደ እቲ ናብ እግዚኣብሔር ዝመጽሉ እዩ። ካልእ ቅድስቲ ቤተ ክርስቲያን ኣብ መጽሓፈ ስንክሳር 17 ነሃሰ ኣቐሚጣቶ ከም ዘላ፣ ኣንጣዎስ ኣሞራዊ ዝበሃል ሽፍታ ኣብቲ ብሽም ቅዱስ ቴዎድሮስ ዝተሃንጸ ቤተ ክርስቲያን እናመጸ ብዙሕ ነውሪ ይገብር እዩ። ዘድልዮ ንብረት ካብቲ ቤተ ክርስቲያን ይወስድ፣ ዘየድልዮ ንብረት ከኣ ንዝቕደድ ቀዲዱ፣ ንዝስበር ሰይሩ እዩ ዝኸይድ እዩ። ሕሉፍ ሓሊፉ ቅዳሴ ክኣትዉ ከለዉ ነቲ ንቅዱስ ቁርባን ዘዳለውዎ ሕብስተ ቁርባን መንጢልዎም ይኸይድ ከም ዝነበረ እዩ። ምሕረት ኣምላኽ ግን ኩሉ ግዜ ኣይገንሕን ንዘለኣለምን ኣይቅየምን ዝብል። ሓደ መዓልቲ ካብቲ ዝረኣዮ ራእይ ግን እንታይ እዩ ዝርኢ? ኣንጣዎስ ኣሞራዊ እቶም ካህናት ካብ ቤተልሔም ጻዕዳ በጊዕ ሒዞም ናብ ቤተ መቕደስ ክኣትዉ፣ እቲ ጻዕዳ በጊዕ ኣብ መወዳእታ ናይቲ ቅዳሴ በብክፍሉ መታቲሮም ተማቒሎም ክበልዕዎ ከለዉ፣ ነቲ ጻዕዳ በጊዕ በሊዖም ምስ ወድኡ፣ እቲ ጻዕዳ በጊዕ ህያው ኮይኑ ንሰማያት ክድይብ ይራእይ ዝርኢ ማለት እዩ። መን እዩ? ኣንጣዎስ ኣሞራዊ፣ እቲ ዓመፀኛ፣ እቲ ኣበሰኛ ማለት። ነዚ ኩሉ ራእይ ከስተንትን፣ ምኽንያቱ እቲ ኣብ ትሕቲኡ ስለ ዝነበረት ቤተክርስትያን ኣብቲ ጎቦ ኮይኑ፣ ኣብቲ በሪኽ ኮይኑ፣ ኩሉ እቶም ካህናት ዝገብርዎ እዩ ዝከታተል ነይሩ። ኩሉ ስርሑ ግን ብጸይቂ ዝነብር ነበረ። ኣምላኽ ግን ሓንቲ ነብሲ እኳ ክትጠፍእ ስለ ዘይፈቱ፣ እዚ ራእይ እዚ ምስ ረኣየ መጺኡ ነቶም ኣቦታት፣ "እቲ ጻዕዳ በጊዕ ካበይ ኢኹም ኣምጺእኹሞ? ዳሕራይ ከኣ ሓሪድኩም፣ መታቲርኩም ምስ በላዕኹሞ፣ ህያው ኮይኑ ንሰማይ ዝዓረገ ከመይ ኢሉ ህያው ኮይኑ?" ኢሉ ይሓቶም። ንሳቶም፣ "ንሕና ነዚ ትብሎ ዘለኻ ራእይ ኣይረኣናዮን። ነቲ ትፈልጦ ዘለኻ፣ ንሕና ከምቲ ቅድስቲ ቤተ ክርስቲያን ዝሰራዓቶ ቅዳሴ ጌርና፣ ከምቲ ጎይታ ዝመሃረና ከኣ ከምዚ ከምዚ ጌርና፣ ከም ኩሉ ግዜ ኢና ቀዲሽና። እዚ ትብሎ ዘለኻ ራእይ ግን ምናልባት እግዚኣብሔር ንዓኻ ክትጠፍእ ስለ ዘይደለየካ፣ ምሕረቱ ኣባኻ ስለ ዝዓዘዘ፣ ለውሃቱ ኣባኻ ስለ ዝዓዘዘ፣ እዚ ኸኣ ብለውሃቱ ክትፈርሖ፣ ብለውሃቱ ናብኡ ክትምለስ ስለ ዝደለየካ እንተዘይኮይኑ እምበር፣ ንሕና እዚ ትብሎ ዘለኻ ራእይ ኣይረኣናን" በልዎ። ንሕና ከምቲ ኩሉ ግዜ ነገልግሎ ኣገልግሎት ኣገልጊልና ኢና ወጺና። እዚ ትብሎ ዘለኻ ጻዕዳ በጊዕ ንቤተ ክርስቲያን ሒዝናዮ መጺኹም ትብለና ዘለኻ፣ ኣብ ቤተ ክርስቲያን መታቲርኩም፣ ጎዛዚኹም፣ በሊዕኹሞ፣ ምስ በላዕኩሞ ከኣ ህያው ኮይኑ ንሰማይ ከይዱ ትብሎ ዘለኻ፣ እዚ ንዓኻ ዝተዋህበ ጻዋዒት፣ ናብዓኻ ዝተዋህበ ግልጸት እዩ። ክብሪ ንዝኽሪ ስሙ ይኹን። እቶም ሙሉእ ዕድሚኦም ንእግዚኣብሔር ዘገልገሉ ነዚ ጸጋ እዚ ስለምንታይ ዘይተገልጸሎም ኣብ ዝብል ኣርእስቲ፣ ንዓታቶም እዚ ዘይተገልጸሎም ምእንቲ ከይዕበዩ፣ ኣብዚ ጸጋ እዚ በጺሕና፣ ኣብዚ ደረጃ እዚ በጺሕና ኢሎም ከይዕበዩ ንዓኣቶም ኣይገለጸሎምን። ስለምንታይ ከ ንእንጣዎስ ኣሞራዊ ገሊጹሉ? እግዚኣብሔር ሓንቲ ነፍሲ ከምቲ ኣብ 2ይ ጴጥሮስ ምዕራፍ 3 ቁጽሪ 9 ተጻሒፉ ዘሎ፣ ኣምላኽ ምእንታኻትኩም ይዕገስ ኣሎ። ሓንቲ ነፍሲ እኳ ከይትጠፍእ ምእንታኹም ይዕገስ ኣሎ እምበር ንፍርዱ ኣየደንጉዮን እዩ ዝበሎ። ነዚ ራእይ ምስ ረኣየ እንጣዎስ ኣሞራዊ ተነሲሑ ዓብዪ ናይ ኣምላኽ ሰብ ከም ዝኾነ ኣብዚ 17 ነሃሰ መጽሓፍ ስንክሳር ኣቐሚጥዎ። ኣቦታትና ኸኣ ኣብዚ ማር ይስሐቅ ዝተባህለ መጽሓፍ ሳልሳይ ዓንቀጽ ምዕራፍ 1 ብሰፊሕ እቲ ታሪኽ ገሊጾም ኣለዉ። ክብሪ ንዝኽሪ ስሙ ይኹን። ስለዚ እምበኣር እዩ ሃዋርያ ቅዱስ ጳውሎስ ናብ ኤፌሶን ኣብ ዝጸሓፎ መልእኽቱ ምዕራፍ 2 ቁጽሪ 3ን 4ን፣ ንሕና ኹላትና ኢሉ ኸኣ ነቲ ናይ ስጋን ናይ ሓሳባትን ድልየት እናገበርና ቀደም ብትምኒት ስጋና ምሳታቶም ንነብር ነበርና፣ ከምቶም ካልኦት ብባህሪና ደቂ ቁጥዓ ነበርና ኢሉ። ካብ ነገደ ቢንያም ኣብ ሕጊ ገማልኤል ተማሂሩ ኣብ ሕጊ ኦሪት ዝነብር ሰብ ናይ እምነት ሰብ እዩ። ናይ እምነት ሰብ ምዃንን ኣብ ቅድስና ምንባርን ኣብ ሓቂ ምንባርን ግን ናይ ሰማይን ምድርን ስለ ዘለዎ፣ ብዛዕባ ኣህዛብ ምስ ተዛረበ፣ ብዛዕባኡን ብዛዕባቶም ከምኡ ዝመሰሉን ክዛረብ ከሎ፣ ከምቶም ካልኦት ብባህሪና ደቂ ቁጥዓ ነበርና እዩ። ብስርዓት እምነት፣ ስርዓት እምነት ኣለና፣ ብባህሪ ግና ደቂ ቁጥዓ ነበርና ኢሉ። ደቂ ቁጥዓ ነበርና ክብል ከሎ፣ ነቲ ናይ ስጋን ናይ ሓሳባትን ድልየትና እናገበርና ኢሉ። ቀደም ብትምኒት ስጋና ምሳታቶም ንነብር ነበርና ኢሉ። ከምቶም ካልኦትን ብባህሪና ደቂ ቁጥዓ ነበርና ኢሉ። ግናኸ ኢሉ፣ እቲ ብምሕረት ሃብታም ዝኾነ ኣምላኽ፣ ምእንቲ እታ ብኣኣ ዘፍቀረና ዓባይ ፍቕሩ፣ ንዓና ብበደልና ምዉታን ከሎናስ፣ ምስ ክርስቶስ ህያዋን ግበረና፣ ብጸጋ ኢኹም ዝደሓንኩም። እቲ ብምሕረት ሃብታም ዝኾነ ኣምላኽ። ስለዚ ኸኣ እዩ ልቢ ኣምላኽ ዳዊት፣ ምእንቲ ክፈርሑኻ ይቕሬታ ምሳኻ ኣሎ እዩ። መሓሪ ምዃንካ ክፈርሑኻ፣ ብምሕረትካ ክፈርሁኻ፣ ብለውሃትካ ክፈርሁኻ፣ ብተበጃውነትካ ክፈርሑኻ፣ ብሓለዋኻ ክፈርሑኻ፣ ብዘለኣለማውነትካ ክፈርሑኻ፣ ብፍርድኻ ክፈርሑኻ ይቕሬታ ምሳኻ ኣሎ እዩ። ምኽንያቱ ፍቕሪ ኣምላኽን ምሕረት ኣምላኽን ፍርዲ ኣምላኽን ዘይፈላለዩ እዮም እዮም። ምሕረት ኣምላኽ ንዝክር ተስፋ ከይንቖርጽ እዩ። ፍርዲ ኣምላኽ ንዝክር ከኣ ኣብ ሓጢኣት ከይንነብር፣ ኣብ ስድነት ከይንነብር፣ ኣብ ኣበሳ ከይንነብር እዩ። ስለዚ ኸኣ እዩ ቃል እግዚኣብሔር፣ ሓጢኣት ተተጻባጸብካስ፣ ጐይታየ ኣብ ቅድሜኻ ደው መን ክብል፣ ግናኸ ምእንቲ ክፈርሑኻ ይቕሬታ ምሳኻ ኣሎ እዩ። ብምሕረት ሃብታም ዝኾነ ኣምላኽ እዩ። ብምሕረት ሃብታም ምዃኑ እንድሕር ዘይፈሊጥና፣ እግዚኣብሔር ክምሕር ከሎ፣ እግዚኣብሔር ክምሕር ከሎ ንሓጥእ፣ እግዚኣብሔር ክምሕር ከሎ ንብደል፣ ውሑዳት ኣይኮናን። እግዚኣብሔር ዘስተውዕል ኣእምሮ ይሃበና። ኣብ ሮሜ ምዕራፍ 11 ቁጽሪ 20 እንታይ እዩ ዝብል? ፍራሕ ደኣ እምበር ብልብኻ ኣይትተዓበ። እግዚኣብሔር ምሕረት ክገብር ከሎ፣ እግዚኣብሔር ምሕረት ክገብረልካ ከሎ፣ እግዚኣብሔር ኣብ ካልኦት ምሕረት ክገብር ከሎ እንታይ ግበር? ፍራሕ ደኣ እምበር ምሕረት ዘይግብኣኒ ብለውሃቱ ግን ምሕረት ረኺበ ኢልካ ፍራሕ እዩ። ኣብ 11 ቁጽሪ 20፣ ጽቡቕ ንሳቶም ሰኣን ምእማኖም ተሰብሩ፣ ንስኻ ግና ሳላ ዝኣመንካ ደው ኢልካ ኣለኻ። ስለዚ ፍራሕ ደኣ እምበር ብልብኻ ኣይትተዓበ እዩ። ብዙሕ ግዜ እቶም ናይ ሕጊ ሰባት፣ ናይ እምነት ሰባት ኢና በሃልቲ፣ ሓለውቲ ሕጊ ኢና በሃልቲ፣ ብዙሕ ግዜ ንጎይታናን መድሓኒናን ኢየሱስ ክርስቶስ ዝነቕፍዎ ዝነበሩ፣ ኣብ ሓጥኣን ምሕረት ክገብር ከሎ፣ ኣብቲ ንሳቶም ሓጥኣን እዮም ዝብልዎም ሰባት ምስኣቶም ክውዕል ከሎ፣ ኣብ ቦታኦም ክርከብ ከሎ፣ ብዙሕ ግዜ ዝብልዎ ካብ ዝነበሩ፣ "ዓርከ መጸብሃን ወኃጥኣን በላዒ ወሰታየ ወይን" ይብልዎ። ብጣዕሚ እዩ ዝገርም። ዮሃንስ ብትሕርምትን ብጾምን ብጸሎትን ምስ መጸ፣ ጋኔን ስለ ዘለዎ እዩ ዘይበልዕ ይብልዎ ነይሮም። ጎይታናን መድሓኒናን የሱስ ክርስቶስ ልክዕ ከምኣቶም ኮይኑ ምስ መጸ ኸኣ፣ እዚ ክንብሎ ጸናሕና፣ "ዓርከ መጸብሃን ወኃጥኣን በላዒ ወሰታየ ወይን፣ ዓርከ ሓጥኣንን ጻድቃንን በላዕን ሰታይን" ኢሎም ይነቕፍዎ ነይሮም። ጥበብ ካብ ደቃ ጠፍአት ዝበሎ ኸኣ ኣብኡ እዩ። ጎይታናን መድሓኒናን የሱስ ክርስቶስ ነዚ ኣርእስቲ እዚ ምስ በልዎ፣ ነዚ ወለዶ እዚ ብምንታይ ክንምልሰሎም ኢና ኢሉ። ከምቲ ዝጻወቱ ቆልዑ ዝብልዎ፣ "ጓይላ ሰናዕናልኩም ኣይሳዕሳዕኹምን፣ ኣልቀስናልኩም ኣይበኸኹምን" ኢሉ። ሕጉሳት ኮንኩም ኣይተሓጎስኩምን፣ ሕዙናት ኮንኩም ከኣ ኣይበኸኹምን። ዮሃንስ ብትሕርምትን ብጾምን መጸ እሞ፣ ጋኔን ስለ ዘለዎ እዩ ዘይበልዕ በልዎ። ወዲ ሰብ ከኣ ንዓቶም መሲሉ ምስ መጸ፣ በላዒ ሰታይ ወይን ዓርኪ ሓጥኣን፣ ዓርኪ ሓጥኣን እዩ በልዎ። ምኽንያቱ እቲ ብምሕረት ሃብታም ዝኾነ ኣምላኽ፣ ምእንቲ ክፈርሕዎ ኢሉ ይቕሬታ ንዝገበረ ኣምላኽ እንተዘይፈሊጥናዮ፣ ሰባት ክድሕኑ ከለዉ፣ ሰባት ክመሓሩ ከለዉ፣ ንሕና ነዚ ብዘይምፍላጥና ኣብ ሞት ክንኣቱ ኢና። እግዚኣብሄር ይቕረ ይበለልና። ኣብ ወንጌል ሉቃስ ምዕራፍ 7 ታሪኽ ናይቲ ስምዖን ፈሪሳውን እቲ ሓጥእ ሰበይትን ተዘርዚሩ ከም ዘሎ፣ ክብሪ ንዝኽሪ ስሙ ይኹን። እቲ ፈሪሳዊ ምስ ዓደሞ፣ ስምዖን ፈሪሳዊ ጎይታ ተዓዲሙ ናብ ገዝኡ ከም ዝኸደ፣ ኣብኡ ከም ዘሎ ፈሊጣ ኸኣ ምሕረት ደልያ እቲ ሓጥእ ሰበይቲ ኣብ ገዝኡ ከም ዝኣተወት፣ "መሓሪ ኢኻ መሓረኒ፣ ለዋህ ኢኻ እሞ ለዋሃለይ፣ ሓዳግ ኢኻ እሞ ሕደገለይ" ኢላ ብንብዓታ ኣእጋሩ ከተጠልቂ ከላ፣ ንሱ ግን፣ ስምዖን ግን ናብቲ ቀደም ዝፈልጦ፣ ትማሊ ዝፈልጦ ሓጢኣታ ናብኡ ይጥምት ስለ ዝነበረ፣ ኣብኡ ጠሚቱ ጥራይ ጠጠው ኣይበለን። ብልቡ ንጎይታ የሱስ ክርስቶስ ክሓምዮን ክፈርዶን ጀሚሩ እዩ። እቲ ዝበሎ ኸኣ እንታይ እዩ? "እዚ ሰብ እዚ ነቢይ ኣይኮነን። ነቢይ እንተ ዝኸውን፣ እዛ ሰብ እዚኣ ሓጢኣተኛ እያ፣ ክትትንክፎ ኸኣ ኣይምፈቐደላን ነይሩ።" ህዝበ እግዚኣብሄር ብዙሕ ግዜ ኣብ ክንዲ ንነብስና ብሚዛን ኣምላኽ ንመዝና፣ ንኣምላኽና ብሚዛንና ክንመዝኖ ኣብ እንፍትነሉ ግዜ፣ ብዙሕ ግዜ ኣብ ሳህሮን ኣብ ተስፋ ምቑራጽን ኣብ ሽግርን ንኣቱ ብዙሕ ግዜ እሱ እዩ። ስምዖን እቲ ለምጻዊ ንነብሱ ብምሕረት ኣምላኽ መዚንዋ እንተ ዝኸውን፣ ምስጢር ኣምላኽ ምፈለጦ ነይሩ። ንኣምላኽ ግን በቲ ናቱ ሚዛን ክመዝኖ ፈቲኑ እዩ። ምኽንያቱ ንሳቶም እቶም ፈሪሳውያን ለሚዶሞ ዝነበሩ፣ ሓጥእ ሰብ እንተተንኪፍካ፣ ምስ ሓጢኣተኛ ሰብ እንተተዛሪብካ፣ ሓጢኣተኛ ሰብ ኣብ ዝቕመጦ እንተተቐሚጥካ፣ ሓጢኣት ከም ዝመሓላለፈካ ገይሮም ስለ ዝርእይዎ፣ ብጣዕሚ እዮም ነቶም ተገውቲ ዝጽየፍዎም፣ ነቶም ሓጥኣን ዝብልዎም ዝጽየፍዎም። ስለዚ ጎይታ መሓረኒ ኢላ ክትልምን ኮላ፣ ኣብ ገጻ ምሕረት፣ ኣብ ገጻ ለውሃት ምስ ረኣየ፣ እዚ ሰብ እዚ ነቢይ ኣይኮነን፣ ኣምላኽ ኣይኮነን ጥራይ ኣይኮነን ኢሉ። እዚ ሰብ እዚ ነቢይ ኣይኮነን። ነቢይ እንተ ዝኸውን ምፈለጣ ነይሩ ሓጥእ ምዃና። ሓጥእ ምዃና እንተ ዝፈልጥ ከኣ ክትትንክፎ ኣይምፈቐደን ነይሩ። ክብሪ ንዝኽሪ ስሙ ይኹን። እቲ ብምሕረት ሃብታም ዝኾነ ኣምላኽ ግና ንሱ እውን ከይጠፍእ ምእንቲ ንነብሱ ብሚዛን ኣምላኽ ክሪኣ እምበር ንኣምላኽ ብሚዛን ናቱ እንተመዚንዎ ከም ዝጠፍእ ስለ ዝፈለጠ፣ "ስምዖን፣ ስምዖን ዝብለካ ኣሎኒ። በል ጎይታይ።" ስለዚ ከምቲ ኩላህና ንፈልጦ ንሓደ ሰብ ክልተ ሰባት ተለቂሖምሉ ነይሮም። እቲ ሓደ 50፣ እቲ ሓደ 500። ባህሪኡ ምሕረት ስለ ዝኾነ፣ ብምሕረት ሃብታም ስለ ዝኾነ፣ ምእንቲ ክፈርህዎ ኢሉ ይቕሬታ ስለ ዝገብር፣ ዘለኣለም ስለ ዘይቅየም፣ ንዘለኣለም ስለ ዘይገንሕ፣ ዓይኑ ከም ዝረኣየቶ ከም ዘይብይን፣ እዝኑ ከም ዝሰምዐቶ ስለ ዘይፈርድ፣ ንኽልቲኦም እንታይ ገይሩሎም? "ዕዳኹም ተደምሲሱልኩም እዩ" ኢልዎም። ነቲ 500 "ዕዳኻ ተሰሪዝልካ" ኢልዎ፣ ነቲ በዓል 50 ኸኣ ዕዳኻ ተሰሪዝልካ ኢልዎ እዩ። ስለዚ ካብዞም ክልተ መን እዩ እቲ ዝያዳ ዘፍቅር ምስ በሎ፣ እቲ ብዙሕ ዝተሓደገሉ እዩ። ጽቡቕ ፈረድካ እዩ። እዚኣ ኸኣ ብዙሕ ስለ ዘፍቀረት ብዙሕ ተሓዲጉላ እዩ። ምኽንያቱ ኣነ ኣብ ገዛኻ ኣትየ ማይ ኣይሃብካንን፣ እዚኣ ግን ብንብዓታ ኣእጋረይ ኣጠልቅያ። ኣብ ገዛኻ ኣትየ ሽጎማኖ ኣይሃብካንን፣ ኢደይ ዝደርዘሉ፣ ገጸይ ዝደርዘሉ፣ እዚኣ ግን ብጸጉሪ ርእሳ ገጸይ ዘይኮነት፣ ኢደይ ዘይኮነትስ እግረይ እያ ደሪዛ። ንስኻ ነቢ እዩ ኢልካ ኣይተሳለምካንን፣ እዚኣ ግን ካብ ዝኣቱ ጀሚራ ክሳብ ሕጂ እግረይ ካብ ምስዓም ኣየቋረጸት። ስለዚ ብዙሕ ስለ ዘፍቀረት ብዙሕ ተሓዲጉላ እዩ። ክብሪ ንዝኽሪ ስሙ ይኹን። ኣርእስትና ካብ መዝሙር ዳዊት 130 ቁጽሪ 4፣ ግናኸ ምእንቲ ክፈርሑኻ ይቕሬታ ምሳኻ ኣሎ። ሓጢኣት ተተቋጻጸርካስ ኣብ ቅድሜኻ ደው መን ክብል? እቲ ብምሕረት ሃብታም ዝኾነ ኣምላኽ ምሕረቱ ስለ ዘብዝሓልና፣ ለውሃቱ ስለ ዘብዝሓልና ኢና ብህይወት ዘለና። እቲ ብሓሳብ ንሓስቦ፣ እቲ ብሓሳብ ንወድቆ፣ እቲ ብዘረባ ንወድቆ፣ እቲ ብግብሪ ንወድቆ ዝርስዕ ኣምላኽ ኣይኮነን ኢሉ። ክብሪ ንዝኽሪ ስሙ ይኹን። ንኣንጣዎስ ኣሞራዊ ቤት ኣምላኽ እናባላሸወ፣ ጥራይ ዝወስዶን ዝዘምቶን ዘይኮነ፣ ነቲ ዘይወስዶ ዘየድልዮ እውን እናቐደደ፣ ዝቕደድ እናቐደደ፣ ዝስበር እናሰበረ፣ ኣብዚ ህይወት እዚ እናሃለወ፣ በምሳል ጻዕዳ ህያው በጊዕ ተራእዩ ናብ ንስሓ ዝጸውዐ ህያው ኣምላኽና፣ ሕጂ እውን እቲ ናታቶም ናትና፣ እቲ ናይ ሽዑ ናይ ሎሚ እሞ፣ ብምሕረት ኣምላኽ፣ ብምሕረት ሃብታም ዝኾነ ኣምላኽና፣ እዚ ምሕረት እዚ እውን ንዓና ተዳልዩልና ስለ ዘሎ፣ እቲ ኣፍ ደገ ምሕረት ከይተዓጸው ከሎ፣ ምኽንያቱ ዘበን ንስሓ ክውዳእ እዩ፣ ዘበን ፍቕሪ ኣምላኽ ክውዳእ እዩ፣ ማዕጾ ምሕረት ክዕጾ እዩ። ከምቲ እተን ሓሙሽተ ደናግል ምስ ተዓጽወ፣ ክፈተና ኢለን ተኳሕኳሓ እኳ፣ ኣይፈልጠክን እየ፣ እስመ ስእንክን ተጊሃ ወኣምስዮ ምስሌየ። ስለዚ ኸኣ ነፍሲ ወከፍኩም፣ ጐይታ ነፍስኹም መኣሰይ ከም ዝመጽእ ኣይትፈልጡን ኢኹም እሞ፣ ኩሉ ግዜ ድልዋት ኩኑ ከም ዝበለና፣ ሎሚ ነቲ ብምሕረት ሃብታም ዝኾነ ኣምላኽ፣ ነቲ መዓልቲ መዓልቲ ዘይጸማጸብ ዘይቅየም ኣምላኽ፣ ግንከ ንሓጥእ ከም ጻድቕ ዘይርኢ ጐይታ፣ ነዚ ባህርያት እዚ ፈሊጥና ሎሚ ብንስሓ ናብ ኣምላኽና፣ ሎሚ ብምሕረት ናብ ኣምላኽና፣ ሎሚ ብሕድገት ምስ ብጾትና ኣብዚ ህይወት እዚ ክንነብር፣ እዚ ጻዋዒትን ፍቓድ እግዚኣብሔር ኢና እሞ፣ ነቲ ብምሕረት ሃብታም ዝኾነ ኣምላኽ ንምስዓብ ሎሚ ምሕረት እግዚኣብሔርን ጸሎት ኩሎም ቅዱሳንን ምስ ኩላህና ይኹን። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን።